جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد. الحمد لله حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على إمام خير من صلى وصام، وعلى آله وصحبه وسلم تسليما كثيرا. أما بعد، ኣሕዋተይ፣ እዚ ቅንያት እዚ ዘለናዮ ቅንያት እቶ እቶ ናይ ዒድ እዩ፣ بفضل الله عز وجل። ኣብቲ ዝሓለፈ ደርሲ ብዛዕባ ገለገለ ደንብታት ናይ ዒድ ዘኪርና ኔርና፣ بفضل الله عز وجل። ሎሚ እውን ኣብኡ ክንቅጽል ኢና بإذن الله تعالى። ኣቐዲምና ንሸኽናና ሰላምታና ክነሕልፈሉ፣ ካብኡ ናብቲ ደርስና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. الحمد لله، دائما وأبدا ረቢ ስብሓነሁ ወተዓላ ነመስግኖ። ረብል ዓለሚን ዕድመ ሂቡካ፣ ጥዕና ሂቡካ፣ ኣብ መዓልቲ ዒድ ክትበጽሕ ከለኻ፣ እዚ ንገዛእ ርእሱ ሓደ ካብቲ ሰዓዳ እዩ ማለት እዩ። ሰዒድ ዝኾነ ሰብ፣ ርሑስ ሰብ ዝበሃል፣ ረቢ ዕድመ ሂብዎ፣ እሞ ድማ ጣዓ ተገይሩሉ፣ ኣብቲ ረቢ ዝኣዘዞ እንተ ደኣ ውዒሉ፣ እዚ ኒዕማ ናይ ረቢ እዩ ማለት እዩ። ወልሓምዱሊላህ፣ ረመዳን ንዛረብ ኔርና፣ ድሮ ንሱ ተወዲኡስ፣ ሕጂ ኣብ ናይ ዒድ ክንበጽሕ ከለና፣ እቲ መዓልቲ እውን ከመይ ኢሉ ይጎይ ከም ዘሎ ማለት እዩ። እምበኣር ኣብ ዒድ ካብ በጻሕና እውን፣ እዚ ዒድ እዚ ከይወጸ ከሎ እውን፣ እቲ ኣዕማል ኣልኼር ክስራሕ ኣለዎ ዝተባሃለ ሱናታት ድዩ፣ እቲ ዝግበር ኣብ መዓልቲ ዒድ፣ ንዕኡ ክሰርሖ ድማ ሰብ ክጓየይ ኣለዎ ማለት እዩ። ሊኣኑ ኩለማ ሰሪሕካ ጽባሕ ንግሆ ምስ ሓለፈ የሐጉሰካ ማለት እዩ። ኣብ የውም ኣልዒድ ድማ ብዙሕ ኣዕማል እዩ ዘሎ፣ ብዙሕ ኸይራት ዝስራሓሉ መዓልቲ እዩ። ሲለት ራሒም ዝግበረሉ፣ ምስ ኣሕዋትካ ትራኸበሉ፣ ተባኢሱ ዝነበረ ዝዕረቐሉ እዩ። ኣብ መዓልቲ ዒድ ናይ መዓልቲ ፈራሕ እዩ ማለት እዩ። ወሊዛሊክ ኩላ ግዜ እቶም ሙስሊሚን ዝእከቡሉ፣ ሓድነት ዝገብሩሉ ሽዑ እዩ፣ እቲ ሸይጣን ድማ ንድሕሪት ዝብል። ወሊሃዛ ኣብ የውም ዓረፋ ኢሉካ እቲ ዝሓሰረ ኮይኑ ድውዕል ሽዑ መዓልቲ እዩ ሸይጣን ኢሎም። ንምንታይ? እቲ ተጀሙዕ፣ እቲ መሓባ፣ እቲ ተኣሉፍ ኣይፈትዎን እዩ ማለት እዩ። ንሕና ድማ ኣብዚ መዓልቲ እዚ ድማ ኩሉ ዝዕረቀሉ፣ ተሰሓሒቡ ዝነበረ ብሓደ ኮይንካ፣ ኣብ ሓደ ቦታ ኮይንካ፣ ከምኡ ድማ ንሰላት ክትከድ ከለኻ፣ ንእግሪ መንገድኻ ቤተሰብካ ዝያራ እንዳገበርካ ክትምለስ ከለኻ፣ ቀደም ከምኡ እዮም ነይሮም ኣቦታትና። የውም ኣልዒድ ተኾይኑ፣ ጌና ገዛ ከይበጽሑ እንከለዉ፣ ጠብዓን ዒድ ኣልፍጥር ብፍላይ ኣፍጢርካ ስለ ትወጽእ፣ ብድሕሪኡ ዙህሪ የርክቦም። ኩሉ እንዳኹስቶ፣ እንዳኹስቶ፣ እንዳኹስቶ እንዳበሉ ዝያራ ገብሩ። ከምኡ እውን ጂራን፣ ንጅራን ድማ ይበጽሑ፣ ኣይታም ተለዉ የሐጉሱ። እዚ መዓልቲ እዚ ብዙሕ ኸይራት ዝገብሩሉ ዝነበሩ እዮም። ወሊዛሊክ ከምቲ ናታቶም ዝገብርዎ ዝነበሩ ናብቲ ኸይራት እውን ክንጎይ ኣለና ማለት እዩ። ቢሓውሊላሂ ተዓላ። ማሻኣላህ ተባረከላህ። ኣብቲ ዝሓለፈ ጠቒስኩምና ነይርኩም ሸኽ ሳልሕ፣ እዚ ሰላት ኣልዒድ እዚ ግድን ኢልና። እሞ ኸኣ ኣብ ዓዲ ደሎ ሰብ፣ ድሕር ደኣ ገያሻይ ደይኮንካ ንኽትሰግዳ እዚኣ ፈርድ ኪፋያ፣ እንድሕር ደኣ ኣብቲ ሃገር እቲ ወይ ኣብቲ ዓዲ እቲ እንድሕር ደኣ ደይተሰጊዱ፣ እዞም ሰባት እዚኣቶም ኩሎም ኢስም ይህልዎም ኣብ ረቢ ስብሓነሁ ወተዓላ። እቲ ዝሰግድ ኩሉ ናይ ሰላት ዑዝሪ ደይብሉ ሰብ ክሰግድ ግድን ይኾኖ ማለት እዩ። ወዲ ተባዕታይ፣ ጓል ኣንስተይቲ፣ ዓብዪ፣ ንእሽተይ፣ ሓታ እቶም ንኣሽቱ ከይተረፉ ንመስጊድ ሒዝካዮም ትኸይድ ንኽሰግዱ ማለት እዩ። ክሳብ እቲ ኢማም ድወጽእ ተክቢር እንዳገበርካ ትጸንሕ። እቲ ኢማም ውጽእ ምስ በለ፣ ምጽእ ኢሉ እንታይ እዩ ድገብር? ኣቐዲሙ ሰላት እዩ ድሰግድ። ሕጂ ጅምር ከብል እንከሎ፣ እዛ ሰላት እዚኣ ኣዛን የብላን፣ ኢቓማ የብላን። ምጽእ ኢሉ እንታይ እዩ ድገብር? ተክቢር እዩ ድገብር። ኩሉ ሰብ ይሪኦ ኣሎ፣ ጎልጎል እዩ። ወይ እውን ዋላ ከምዚ ኣብዚ እዋን ዘለና እንድሕር ደኣ ኮይኑ፣ ገለገለ ዓድታት ኣብ መስጊድ ዝሰግዱ፣ ኣብ መስጊድ ተኾይኑ ይረኣዩ፣ ናብቲ ምሕራብ ገጹ ምጽእ ምስ በለ፣ ኩሉ ሰብ ይትስእ ምስኡ ማለት እዩ። ሽዑኡ ተክቢር ይገብር። ኣብታ ቀዳመይቲ ረክዓ እንታይ ይገብር እንድሕር ደኣ ተባሂሉ፣ እዚ ኢማም እዚ ኣብታ ቀዳመይቲ ረክዓ ሸውዓተ ተክቢራት ይገብር። እዘን ሸውዓተ ተክቢራት እዚኣተን ምስታ ተክቢረተል ኢሕራም ሸውዓተ ኮይነን ኣለዋ ማለት እዩ። እታ ቀዳመይቲ ኣላሁ ኣክበር ምስ በለ፣ እዚኣ እታ ተክቢረት ልኢሕራም እያ፣ ኩሉ ሰብ ክፈልጣ ዘለዎ። ብኣኣ እያ ኸዓ ኣብ ሰላት ኣቲኻ ትበሃል፣ ብኣኣ እያ ተኣሲራ ዘላ፣ ኣብ ውሽጢ ሰላት ኣቲኻ ማለት እዩ። ብድሕሪኣ እታ ኢማም እንታይ ይገብር? ሽዱሽተ ተክቢራት ድማ ብድሕሪኣ ይገብር። ኣላሁ ኣክበር ይብል፣ ኢድካ ሓፍ እንዳበልካ ኣብ ኣፍ ልብኻ ትመልሶ ንኢድካ። ሽዱሽተ ግዜ ከምኣ ይብል ድሕሪ እታ ተክቢረት ልኢሕራም። ኩለን እዘን ተክቢራት እዚኣተን ክንደይ ኮይነናልና? ሸውዓተ ተክቢራት ኮይነናልና ማለት እዩ። ሽዑ ዱዓ ልእስቲፍታሕ ይገብር እቲ ኢማም ናይታ ሰላት ማለት እዩ። ብድሕሪኡ ሱረት ልፋቲሓ ይቐርእ። እተፈተወ ድማ እንታይ እዩ? ድሕሪ ሱረት ልፋቲሓ እንድሕር ደኣ ሰቢሕ እስመ ረቢከ ልኣዕላ እንድሕር ደኣ ቀሪኡ ኣብታ ቀዳመይቲ ረክዓ እዚኣ ንኽቐርእ፣ እዚ እተፈተወ ካብቲ ሱናታት ናይ ምንታይ እዩ ማለት እዩ? ሱና ናይ ሰላት ኣልዒድ ማለት እዩ። ኣብታ ካልኣይቲ ረክዓ እንታይ ይገብር ሸይኽና? ነዓም፣ ከምኣ ኣብታ ካልኣይቲ ረክዓ፣ ኣወለን ኣብታ ቀዳመይቲ ጽቡቕቲ እያ ዘኪርካና ዘለኻ። ካብ ሰላት ልጁምዓ ሰላት ልዒድ ፍልይ ተብላ ደላ እምበኣረ፣ ቅድም ኢኻ ሰላት ትሰግድ። ጅምዓት ቅድም ኢና ኹጥባ ንሰምዕ። ኣላሁ። ኣብዛ ዒድ ተኾይና ግን ቅድም ንሰግድ ኣለና ማለት እዩ። ያ ሰላም። ዳሕራይ ድማ እቲ ኹጥባ መጽእ። ኣላሁ። ሕጂ እምበኣረ ኣብ ቀዳመይቲ ረክዓ እዚኣ፣ ሸውዓተ ተክቢራ ምስ ገበረ፣ ደድሕሪ ኢማም፣ ንኢማም እውን ሙሳበቓ ክትገብር የብልካን። ኣላሁ። ንሱ ተክቢር ምስ ገበረ ብድሕሪኡ ኢኻ ተክቢር ትገብር። ያ ሰላም። ምስኡ ማዕሪኡ እውን ክትከይድ የብልካን። እቲ ኢማም እውን ህድእ ክብል ኣለዎ፣ ንሳቶም እውን ተመኩን ንኽገብሩ ማለት እዮም፣ እንትን ከርክቡ። ሕጂ ከይተቓዳደመ ከምዛ ዝበልካያ ሸውዓተ ተክቢራ፣ ዝያዳ ድማኒ፣ ከምታ ዘዘከርካያ እውን ኣብኣ ድፍእ ጽቕጥ ከነብለላ ንደሊ እውን እታ ተክቢረት ልኢሕራም። ኣላሁ። ተክቢረት ልኢሕራም ንሳኣ ናይ ሰላት መጀመሪ። ተክቢረት ልኢሕራም ረክዓተይን ናይ ዒድ ምዃኑ ንያ ገይሩ ኣላሁ ኣክበር ድብላ ተክቢረት ልኢሕራም እያ እዚኣ። ኣብ ሰላቱ ኣትዩ ኣሎ። ኣብተን ካልኦት ተጉደለ ጸገም የብሉን። ኣላሁ። እታ ቀዳመይቲ ግን እዚኣ እታ ቀንዲ እያ። ንዓ ክጥንቀቐላ ኣለዎ ማለት እዩ። ደድሕሪ ኢማሙ ድማ ቀዳመይቲ ረክዓ ወዲኦም ይድይቡ ማለት እዮም። ሕጂ ምስ ወደአ ድማ ሓሙሽተ ተክቢር ኣለዎ። ያ ሰላም። ብጀካ እታ ተክቢረት ልቅያም። ኣይዋ። ሕጂ ኣላሁ ኣክበር ኢሎም ደው ክብሉ እዮም። ጀሚል። ደው ምስ በሉ ሕጂ መሊስካ ድማ ሓሙሽተ ተክቢራት ኣለዎ ማለት እዩ። ሕጂ ኣላሁ ኣክበር ኢሉ ተክቢር ገይሩ ኢዱ ኣብ ኣፍ ልቡ ምስ ኣንበሮ ማለት እዩ። እንታይ ይብል ኸውን ዝብል ካብ ረሱል ዓለይሂ ሰላቱ ወሰላም ማሕፉዝ ዝኾነ ዚክር የለን። ጀሚል። ላኪን ገለ ገለ ሰባት፣ ዩስኒ ዓላ ላህ ወየሕመዱሁ ወዩሰሊ ዓላ ነቢ ኢሎም ማለት እዮም። እወ፣ ኣልሓምዱሊላህ ትብል፣ ወሰለ ላሁ ወሰለም ዓላ ነቢይና ሙሓመድ ትብል፣ ያዕኒ ንረቢ ተመጉሰሉን ንረሱል ዓለይሂ ሰላቱ ወሰላም ሰላት ዓላ ነቢ ትገብረሉን እዩ ዝብሉ ኣለዉ። ላኪን ካብ ረሱል ወላ ተዘይሃለዎ ገለ ገለ ካብ ሰሓባ ከምዚ ዝገብሩ ነይሮም ማለት እዮም። ጀሚል። ኢዘን እዘን ክልተ ረክዓ እዚአን ብኩላተን፣ ኣብታ ቀዳመይቲ ሸውዓተ ኣለዋ፣ ኣብታ ካልኣይቲ ድማ ሽዱሽተ ምስ ተክቢረት ልኢሕራምን ምስ ተክቢረት ልቅያምን ማለት እዩ። ጀሚል። በዚ እታ ሰላት ትዛዘም ኣላ። ኩላ ግዜ ብዓድና ተንቢህ ይህቡ እዮም፣ ማሻኣላህ። ኣብቲ ሳሓ ምስ መጸ ሰብ፣ ሰላት ክሰግድ ይደሊ ማለት እዩ። ሱነን ኣይስገድን እዩ። ሕጂ ኮፍ ኢልኩም ጥራሕ ዚክር ግበሩ ይብልዎም ማለት እዩ። እዚ እቲ ሱና ከምዚ ክትዘክረና ዝጸናሕካ፣ መጺኡ ሰብ ናብ፣ ስጋብ ኢማም ድመጽእ ዚክሩላህ እንዳገበረ፣ ተክቢር እንዳገበረ ይጸንሕ። ከምዘን ዝበልናየን ድማ ቀዳመይቲ ረክዓ፣ ካልኣይቲ ረክዓ ድማ ምስ ኢማሙ ኮይኑ ይሰግድ ማለት እዩ። ያ ሰላም። ነዓም። ያ ሰላም፣ ጀሚል። ሕጂ ካብቲ ዘይርሳዕ ዘሎ ነገር ድማ እንታይ ኣለና? እንድሕር ደኣ ሓደ ሰብ ድንጉይ ኢሉ መጺኡ ኸኒ፣ ነብሱ ክሕጸብ፣ ገዝኡ ርሑቕ ኮይኑ፣ ኣይርከብን፣ ርሒቕዎ ግዜ ድንጉይ ኢሉ መጺኡ። ሓንቲ ረክዓ እንድሕር ደኣ ሓሊፋቶ፣ እታ ዘርከባ ረክዓ ምስቲ ኢማም እታ ቀዳመይቲ ረክዓ ይሓስባ ማለት እዩ። ያ ሰላም። እሞ እታ ቀዳመይቲ ረክዓ፣ ሸውዓተ ተክቢር እንድዮም ገይሮም፣ ኣብታ ካልኣይቲ ሽዱሽተ ተክቢር እንድዮም ገይሮም። እወ፣ እዛ ካልኣይቲ ሽዱሽተ ድገበራ ንዓኻ ቀዳመይቲ እያ ትሕሰበልካ። ያ ሰላም። ብድሕሪኣ ሓንቲ ካልኣይቲ ተምጽእ፣ ንዓኣ ድማ ከምታ ሽዱሽተ ተክቢራ ትገብር፣ ከምታ ካልኣይቲ ማለት እዩ። ያ ሰላም። ከምኣ ጌርካ እታ ሰላት ናትካ ትውድኣ ማለት እዩ። ያ ሰላም። ክልተ ረክዓ እየን ዝስገዳ፣ ናም። እታ ሰላት ልዒድ ማለት እዩ። ሕራይ ኣየርከበን ከ እዚ ሰብ እዚ? እንድሕር ዘየርከበ እውን ክቐድያ ድማ ነዚኣ ኸዓ ሱና እያ ማለት እዩ። እዛ ሰላት ልዒድ እዚኣ ክቐድያ ንበይኑ ኮይኑ ክሰግዳ፣ ወይ እውን ምስቶም ከምኡ ደይሰገዱ ሰባት ኮይኑ ክሰግዳ ድማ ሽግር የብሉን። እዚ ሰብ እዚ ክሰግዳ ይኽእል እዩ ማለት እዩ፣ ብፈድሊላሂ ዐዘ ወጀል። ነዓም። ከምኡ እውን እንታይ ይዝክሩ ዑለማ፣ ኣጋጣሚ ኮይኑ፣ ዕለት 29 ወይ ደውግሕ ማለት እዩ፣ ኣይረኣይዋን። ሎም መዓልቲ 29 ጸይሞም ነይሮም። ሕጂ ዒድ ድያ ኣይኮነትን እንዳተጠራጠሩ እዮም ነይሮም። ሕጂ ምናልባሽ ኣብ ጎረባብቲ ደለዉ ዓዶም ተራእያ ዒድ እዩ ውዒሉ ነይሩ እንድሕር ኢሎሞም የጋጥም እዩ ከምኡ። ኣሕያነን ናድር የጋጥም እዩ። ብፍላይ ኣብቲ ናይ ቀደም ናይዚ ናይ ቴክኖሎጂ ምዕባለ ዘይነበሮ ገለ ኣይበጽሖምን ዒድ ከም ድኾነት። እንተ ደኣ በጺሕዎም ከኒ ዒድ ኢሎም መዓልቲ፣ ንስኻትኩም ደኣ ስያም መሲልኩም ጼምኩም ኣለኹም እንተ ደኣ ተባሂሎም፣ በቲ ቃዲ መሰረት ድህቦም፣ በቲ ኢፍታእ ድህብዎም፣ ብኡ እታ መዓልቲ ፍጥሩ እንድሕር ኢልዎም የፍጥሩ ማለት እዮም። ኣብ መንጎ ቀትሪ ከሎ ዒድ እዩ ነይሩ፣ ኣይፈለጥናን ነርና፣ ኣፍጥሩ ይበሃል። ሕጂ እንታይ ይገብርዋ እዛ ሰላት ልዒድ? ንጽባሒታ ኣብታ ወቕታ ማለት እዩ። ነዓም። ጠብዓን ሰላት ልዒድ ድሕሪ ቀድር ርሙሕ ወይ ምስ ኮነ እታ ጸሓይ ምስ ወጸት ሽዑ እዩ እቲ ወቕታ ደሎ ማለት እዩ። ኢላ ቀብለ ዘዋል ደሎ እዚ ወቕታ እዩ። ኣብኣ ልክዕ ኣብታ ወቕታ እውን ኩሎም እቶም ሙስሊሚን እውን ይሰግድዋ ማለት እዮም። ሕጂ ብግሉ ዝሓለፎ ኣሎ፣ ብጀማዓ ኩሎም እውን ደይሰገድዎ እውን ክህልዉ ይኽእሉ ማለት እዮም። ስለዚ ሰላት ልዒድ ካብቲ ሓደ ዓበይቲ ሱናታት እዩ። ከምኡ እውን ምስቲ ዝነበረ ኩነታት እቲ ፈታዋ ድወጸ ማለት እዩ። ኣብ ዓሚ ዝነበረ ዓበይቲ ሙጀማዓት ናይ ተዛረበሉ ሰላት ልዒድ ኣብ መሳጊድ እንተ ደኣ ደይተሰጊዱ ኸ ኣብ ገዛ ኮይንካ ክትሰግድ ትኽእል ኢኻ ዝብል እውን ፈትዋ ናይ ዓበይቲ ሙጀማዓት እውን ነይሩ። ልክዕ ኣብቲ ዓዲ ዘለኻዮ ድማ ፈትዋ እንታይ እዩ ዝወሃብ እውን በቲ ፈትዋ ዝወሃቦ ዘሎ፣ ሊኣኑ ኩሉ ኢጅቲሃዳት እዩ። ኣብቲ ዓዲ ፈትዋ ዝተወሃበ ርኢኻ እንተ ደኣ ይስገድ እዩ እንተባሂሉ እውን፣ ሕጂ ኣብዚ ከባቢ ናይ ዓረብ ዘለዉ ኩሉ ኣብ ገገዝኡ ሰጊዱ እዩ። ምኽንያቱ ክወጽእ ስለ ዘይከኣለ ናብ መስጊድ ክኸይድ። በቲ ፈትዋ ዝተዋሃበ ድማ ሰብ ኣብ ገዝኡ ሰጊዱ ማለት እዩ። ስለዚ እታ ሰላት ልዒድ ዚክሩላሃ ናብ ረቢ ተቀራርበካ ክትተርፍ ደይብላ ዓባይ ዒባዳኣ ማለት እዩ። ኣላሁ ኣክበር፣ ጀሚል። ኢዘን ከምዚ ዘለናዮ ኩነታት እንድሕር ደኣ ቀጺሉ፣ እዚ ናይ ኮሮና፣ ንስኣል ኣላህ ስብሓነሁ ወተዓላ ኣን የርፈዐሁ ዐኒል ሙስሊሚን፣ ከምኡ እንድሕር ደኣ ቀጺሉ እንታይ ክኸውን እዩ ማለት እዩ? ከምቲ ፈታዋ ናይቲ ዓድኻ ተዋሃቦ እቶም ዑለማእ ድበልዎ፣ ኣብ ገዛኻ ኮንካ ይሰገድ እንድሕር ደኣ ተባሂሉ፣ ኣብ ገዛኻ ኮንካ ይስገድ ማለት እዩ። ድሕሪ ሰላት ምስ ተወደአት ክልተ ረክዓ ሰጊዱ፣ ኢማም ሰላመት ምስ መለሰ፣ ብድሕሪኡ ናብ መንበር ይድይብ እቲ ኢማም። እዚ ኸኣ ካብቲ ሱና ነቢ ዓለይሂ ሰላቱ ወሰላም ድገብርዎ ዝነበሩ እዩ። እንታይ ይገብሩ ነይሮም? ኹጥባ ይዛረቡ ነይሮም ኣነቢ ዓለይሂ ሰላቱ ወሰላም። እዚ ኹጥባ እዚ ዝገብርዎ ናይ ዒድ ካብታ ናይ ሰላት ልጅምዓ ፍልይ ደበላ እንታይ እዩ? ድሕር ደኣ ሰላት ልጅምዓ ኮይኑ ሓደ ሰጋዳይ ሰብ እንድሕር ደኣ ተዛሪቡ ኢማም እንዳኸጠበ እንከሎ እታ ጅምዓት ናቱ የባላሽዋ ኣሎ ማለት እዩ። እንተ ኣብ ዒድ ግን መዓልቲ ሓጎስ ስለ ዝኾነ እቲ ድዝረብ ዘሎ ዒባዳ በዚሑ እቲ መዓልቲ እቲ እሞ ኩሉ እቲ ዒባዳታት ጌርካዮ ምስቶም ኣሕዋትካ ትራኸቦ ዘለኻ ድማ ናይ ዒባዳ ነገር ስለ ዝኾነ ኣብዚ መዓልቲ እዚ ንኽትዛረብ ተፈቒዱልካ ማለት እዩ። ጸኒልካ ተሰማዕካዮ ነቲ ኢማም ዝበለጸ፣ እንተ ዘይሰማዕካዮ ሓደ ሕንጥሽ ኢሉ ተሽሚት ክትገብረሉ፣ ሰላሙ ዓለይኩም ኢሉካ ወዓለይኩም ሰላም ክትብሎ፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል ኢሉካ ክትምልሰሉ፣ ዒድ ሙባረክ ኢልካ ክትምልሰሉ፣ እዚታት ወላ ሓንቲ ሽግር የብሉን። ካብቲ ሰላት ልዒድ፣ ካብቲ ሰላት ልጅምዓ ፍልይ ደብላ እዛ መዓልቲ ዒድ ማለት እዩ። እታ ኹጥባ ናይ ዒድ ካብታ ናይ ኹጥባ ናይ ሰላት ኣልዒድ ማለት እዩ ብኢዝኒላሂ ስብሓነሁ ወተዓላ። እዚኣ ጽቡቕቲ ተንቢሃ ሸኽ መሓመድ። ምኽንያቱ የውም ልጅምዓ ክኸውን ከሎ ሰብ ኣሎ ደይፈልጥ መጺኡ ጥቓኻ ሰላሙ ዓለይኩም እብለካ። ጅምዓ እንተኾይኑ ይትምልሰሉን ኢኻ። እንጥሸው ኢሉ እውን ልክዕ ከም ኣብ ሰላት ደለኻ ኢኻ ማለት እዩ። ሓተ ነቢ ሰለላሁ ዐለይሂ ወሰለም መን መሰል ሓሳ ፈቀድ ለቃ ኢሎም። ወላ ድኾነ ነገር የውም ልጅምዓ እንተኾይኑ ኸጢብ ኣብ መንበር እንተ ደኣ ደይቡ ሱቕ ኢልካ ኢኻ ትሰምዕ። ክትዛረብ የብልካን። የውም ልዒድ ግን ኣልሓምዱሊላህ ከም ዝበልካዮ ፍኹስ ዝበለ እዩ። ኻሰተን መዓልቲ ፈራሕ እዩ። ተሓጒሱ እቲ ሰብ ድማ ምስ ታዋኽ ደሎ ተቐበለላ፣ እታ ከመይ ኣለኹም ገለ ክብለካ። ሕጂ ብዛ መዓልቲ እዚኣ ሱቕ ክትብል ኣይትኽእልን ኢኻ። እንታይ ደኣ ኮይኑ ኢሉ እውን ልቡ ክስበር ይኽእል እዩ። ኣብ ጅምዓት ኣምር ናይ ረሱል ዓለይሂ ሰላቱ ወሰላም እዩ፣ ኣይትምልሰሉን። ኣብዛ ዒድ ግን እዚኣ ፍኹስ ዝበለት ድማ እዚ ንገዛእ ርእሱ ዓብዪ ኒዕማ እዩ፣ ሰብ ክፈልጦ ኣለዎ ማለት እዩ። ምኽንያቱ እዚ መዓልቲ እዚ መዓልቲ ፈራሕ ስለ ዝኾነ ሓውኻ እስላማይ እውን ልቡ ከይስበር፣ ከምቲ ዝበልካዮ እቲ ዝበለጸ ማዳም ኹጥባ ይግበር ኣሎ፣ ሓንሳብ ዝግ ኢሉ እቲ ሰብ ኹጥባ ክሰምዕ ኣለዎ። ምኽንያቱ እዞም ኩሎም ሸባብ ማሻኣላህ ነቲ ናይ መስርዕ ናይ ሰላት ነቲ ክስታይ ኩሉ ተቓሊሶም ኣዳልዮምልካ ኣለዉ። እንታይ እያ ዘላ ማለት እዩ? ምጽኣትና ደላ ሰላትን ኹጥባን እዩ። ንዕኡ ህድእ ኢልካ ሰሚዕካ ብድሕሪኡ ሙዓየዳ ተግበርካ ድማ ድበለጸ ማለት እዩ። ያ ሰላም፣ ጀሚል። ኹጥባ ወዲኡ ኢማም ካብቲ ሱና ነቢ ዓለይሂ ሰላቱ ወሰላም ዝገብርዎ ዝነበሩ ድማ ተፈተወ እንታይ ኣሎ? ኢማም እንድሕር ደኣ ኮይኑ፣ እሞ ኸዓ ግዜ እንድሕር ደኣ ዝረኽባ ኮይነን እተን ደቂ ኣንስትዮ፣ ኣብቲ ከባቢኻ እንድሕር ደኣ ኮንካ ትሰግድ ኣለኻ ኮንካ እንታይ ይገብሩ ነይሮም ነቢና ዓለይሂ ሰላቱ ወሰላም? ንደቂ ኣንስትዮ ንበይነን ከኣ እንታይ ይገብሩለን ነይሮም? ፍሉይ ኹጥባ ወይ ድማ ፍሉይ ዋዕዚ ድማ ይገብሩለን ነይሮም። ኣነቢ ዓለይሂ ሰላቱ ወሰላም የዘኻኽርወን። እዚ እንታይ እዩ? እህቲማም። እዚ ከምቲ ዝብልዎ ሕጂ እስልምና ሕቁቅ ኒሳእ የብሉን ድበሃል። እኳ ደኣ ነቢ ዓለይሂ ሰላቱ ወሰላም ምስ እኩብ ሰብ ገይሮም ተዛሪቦመን፣ ንበይነን ድማ ንፈልየሙለን ግዜ ነቢና ዓለይሂ ሰላቱ ወሰላም። ነቢ ዓለይሂ ሰላቱ ወሰላም ከይዶም ተዛሪቦመን፣ ኣዘኪሮመን ማለት እዩ። ኣብቲ ዓም ኹጥባ ክኸውን ከሎ ኩሉ ክዘኻኸር ዝግባእ ነገር እዩ። ካብቲ ዓበይቲ ነገር ዘዘኻኸርዎን ነቢ ዓለይሂ ሰላቱ ወሰላም ድኹማት ከይትዕምፁ ኢሎም። ኣብ ትሕቲኹም ዘለዉ ሰራሕተኛታት ከይትዕምፅዎም ኢሎም። ድስራሕካዮ እቲ ናቱ ረሃፅ ከይነቐፀ እንከሎ ሓቁ ሃቦ ኢሎም ኣነቢ ዓለይሂ ሰላቱ ወሰላም። ከምኡ እውን እቲ ስያም ድፀምኩሞ ድማ ንምእንቲ ቅቡል ክኾነልኩም ከምቲ ዝነበርኩሞ ቀፅሉ ናብቲ እንታይ ሽሙ ኢልካ ንሰብ ከተዘኻኸር እውን፣ ኣብ ዒባዳ ቀፅሉ ኢልካ ከተዘኻኸር እውን ካብቲ ፍቱው ነገር እዩ ማለት እዩ ብፈድሊላሂ ዓዘ ወጀል። ነዓም። ነዓም። ሕጂ ከምዚ ዝበልካዮ እስልምና ንደቂ ኣንስትዮ ዓብዪ ቆላሕታ እዩ ትገብር። ደቂ ኣንስትዮ ክበሃል ከሎ እኮ ኣዴኻ፣ ሓፍትኻ፣ ኣሞኻ፣ ሓትነኻ ማለት እዩ። ነዚአን ድማኒ ኣብ እስልምና ዓብዪ ክብረት እዩ ዘለወን ማለት ደቂ ኣንስትዮ ብሓፈሻ ክበሃል ከሎ ነቢ ዓለይሂ ሰላቱ ወሰላም ኹጥባ ወዲኦም እቲ ኹጥባ እውን ናብኣተን ክበጽሕ ኣይክእልን ይኸውን ብድሕሪት ስለ ዘለዋ ምስ ሰይድና ቢላል ከይዶም ኣብ ምስ ሰይድና ቢላል ተመርኪሶም ምስኡ ተደጊፎም ኹጥባ ገይሮም ኣስሚዖመን ማለት እዩ። ኣብዚ መዓልቲ እዚ ድማ እተን ደቂ ኣንስትዮ ድማ ናይ ሕሽማ ክገብራ፣ ሓያእ ክገብራ፣ ልክዕ ከምቲ ዝነበራ ደቂ ኣዴታትና ዝሓለፍኦ ከምኡ ክኸውን ኣለዎ ማለት እዩ። ጨና ዘለዎ፣ ደንጸባርቕ ዘለዎ ገይረን ኣይኮናን ዝኸዳ። ኣብዚ መዓልቲ እዚ ተሰቲረን እየን ዝኸዳ ማለት እዩ። ኣብ ገዘአን ምስ ተመለሳ፣ ምስተን መሓርም ናታተን እቲ ዝደለየኦ ይለብሳ ማለት እዩ። ክኸዳ ከለዋ ግን ጥራሕ ንሰላት ከብጽሐን ዝኽእል ሱትራ ዝገብር ነገር ከምኡ ገይረን እየን ክኸዳ ዘለወን ማለት እዩ። ነቢ ዓለይሂ ሰላቱ ወሰላም ሓታ እዞም ሰብኡት ይበዝሑ ኣለዉ፣ ንሕና ስኒ ብዙሕ ካባኹም ኣይንሰምዕን ኣለና፣ መዓልቲ ፍለዩልና ምስ በልኦም፣ ነቢ ዓለይሂ ሰላቱ ወሰላም መዓልቲ ፈልዮም እውን ኣብ ዝኾነ እዋን እውን ንዓተን ኹጥባ ወይ ድማ ትምህርቲ ዝህቡለን መዓልታት እውን ነይሩ ማለት እዩ። ስለዚ ብሓፈሻ ኣብዚ መዓልቲ እዚ ንኹሉ ወስያ ትህበሉ እዩ። ነቢ ዓለይሂ ሰላቱ ወሰላም "መን ለም የርሓም ሰጊረና ወለም ያሕተሪም ከቢረና ፈለይሳ ሚና" ኢሎም። ንኹሉ መሰላት ዘለዎ እዩ። ቆልዓ ንቆልዓ ተሐጉሰሉ መዓልቲ እዩ። ሊኣኑ ራሕማ ትገብረሉ። የቲም ተረኸብካ ርእሱ ትደርዘሉ፣ የቲም ተረኣኻ ትድንግጸሉ፣ ንድሰኣነ ትርህርሃሉ፣ ንደቂ ኣንስትዮ ክብረት ትህበሉ። እዚ መዓልቲ እዚ ፍሉይ ዝኾነ ናይ ሓጎስ መዓልቲ እዩ ማለት እዩ። ናዓም። ኣላሁ ኣክበር። ካብቲ ዓበይቲ ዒባዳታት ክዝከር ዘለዎ ኣብዚ መዓልቲ እዚ እንታይ እዩ? ኢድኻል ሱሩር ፊ ቀልቢ ልሙስሊም። ያ ሰላም። እቶም ዝበለጹ ንስኻ ከተሐጉሶም ዝግብኣካ ድማ ቤተሰብካ እዮም። ያ ሰላም። ኣዴኻ፣ ኣቦኻ፣ ኣሕዋትካ፣ ሰበይትኻ፣ ደቅኻ፣ እዚኣቶም ኣብቲ መዓልቲ እቲ ነዴኻን ነቦኻን ጨና ትገዛእካሎም። ትከኣል እንተኾይኑ፣ በቲ ክእለትካ። ሸርዒ ከምቲ ዝበልኩሞ ሸኽ ሳልሕ፣ ግድን ኣይኮነን፣ ደይብልካ ተከለፍ ኣይብለካን እዩ። ግን ረቢ ፈቲሑልካ ድዩ? ክእለተኛ ዲኻ? ጨና እስኪ ግዝኣላ። ነዴኻ ሒዝካላ ኪድ ኣብቲ መዓልቲ እቲ። ሰበይትኻ ትፈትዋ ዲኻ? እንታይ እያ ትፈቱ? ፊዮሮ ድያ ትፈቱ? ፊዮሮ እስከ ሒዝካላ ኪድ ኣብቲ መዓልቲ እቲ። ኣሐጉሳ። እዚ ዒባዳ እዚ ልቢ ሰብ ክተሐጉስ ኢልካ ትገብሮ እሞ ኣብዚ መዓልቲ ሓጎስ እዚ ካብቲ ዝዓበየ ዓይነታት ናይ ዒባዳ ክንስሕቶ ደይብልና ኣብዚ መዓልቲ እዚ መዓልቲ እዩ። ካልእ እንታይ ኣለና? ኣብዚ መዓልቲ እዚ ጸወታ ኣሎ። ክጻወት ኣለዎ ሰብ፣ ኣቖልዑት ይኹኑ፣ ደቂ ኣንስትዮ ይኹና። እኳ ደኣ ነቢ ዓለይሂ ሰላቱ ወሰላም ኣብ መስጊድ ይኸዱ ነይሮም። ኣብቲ መስጊድ ነይሮም ኣሕባሽ እንታይ ድገብሩ? ኣብኡ ኮይኖም ድነጥሩ፣ እቲ ናይቲ ባህላዊ ሳዕስዒት ናቶም ድስዕስዑሉ መዓልቲ ነይሩ ማለት እዩ። ከምዚ እውን ፍቑድ ምዃኑ፣ ዱፍ ንኽህረም ኣብቲ መዓልቲ እቲ፣ እቲ ዱፍ ሕጂ እንታይ ካብ ከበሮ ፍልይ ድበለ ማለት እዩ። ሓደ ጎኒ ናቱ ክፉት ድኾነ ማለት እዩ። ኣብቲ መዓልቲ እቲ ከምኡ ገይረን ክጻወታ ደቂ ኣንስትዮ፣ እዚ እውን ፈቒዶማ ነቢ ዓለይሂ ሰላቱ ወሰላም ኣብዚ መዓልቲ እዚ። እቲ ዝኽልከል እንታይ እዩ? ሓራም ነገር ማለት እዩ። ኣጋኒ እንድሕር ደኣ ኮይኑ፣ እቲ ኣጋኒ ድማኒ እንታይ ደለዎ? እዚ ኣላት ጠረብ ደለዎ ነገር እንድሕር ደኣ ኮይኑ ኣይፍቀድን እዩ። ግን ኣናሺድ ክገብራ ኣብቲ መዓልቲ እቲ፣ ከበሮ እቲ ናተን ማለት ከምዚ ዱፍ ዱፍ ክሃርማ፣ ሳዕስዒት፣ ባህላዊ ሳዕስዒት ናትካ ንኽትገብር፣ ቆልዑት ይኹኑ ወላ እቶም ሰብኡት ይኹኑ፣ እተን ደቂ ኣንስትዮ ነንሕድሕደን መስኣተን ኮይነን ክጻወታ፣ ኩሉ እዚ እንታይ ማለት እዩ? ኣብዚ መዓልቲ እዚ ክትግበር ዝግባእ መዓልቲ ሓጎስ፣ መዓልቲ ፍስሃ እዩ። እዚ መዓልቲ እዚ ክሰሓት የብሉን። ያዕኒ ብዲን ኢልካ ነዚ ሰብ እዚ ካብዚ ሓጎስ እዚ ክትክልክሎ ኣይግባእን ኣብዚ መዓልቲ እዚ። ነዓም። ሰሒሕ፣ ነዓም፣ መዓልቲ ናይ ሓጎስ ተኾይኑ ፍሉይ እዩ። ሓተ ነቢ ዓለይሂ ሰላቱ ወሰላም ክኽልክሉ ምስ ረኣዩ ግደፍዎም ኢሎም። ኣላሁ ኣክበር። إن هذا اليوم يوم، إن لكل قوم عيد وهذا عيدنا ኢሎም። ንኹሉ ህዝቢ ነናቱ ኣለዎም፣ እዚ ድማ ናትና ዒድ ኢሎም። ስለዚ ኣብ መስጊድ ናይ ረሱል ኣብኡ ኮይኖም እዮም እቲ ዝስሕቁሉን ዝፃወቱሉን ብሓንሳብ ኮይኖም እቲ ባህሎም ዝገብሩሉ ዝነበሩ ማለት እዮም። ስለዚ ነዚ እውን ዝኽልክል የለን። ምኽንያቱ እቲ መዓልቲ እቲ ኸይራት ኣብ ኩሉ ክበፅሕ ኢኻ ትደልዮ። ሓታ ካብቲ ሱና ከማን ዒድ ሰጊድካ ክትመፅእ ከለኻ ስኒ በቲ ድመፀኻዮ ብኡ ኣይትመለስ ኢኻ ብለካ። ብኻሊእ ጌርካ ተመለስ። እዚ እንታይ ማለት እዩ? እቲ ፈራሕ፣ እቲ ሓጎስካ፣ እቲ ሽሁድ ኣልመላኢካ ድሽሁዱልካ ኣብ ኩሉ ክኸውን ኣለዎ ማለት እዩ። ስለዚ ኣብቲ መዓልቲ እቲ እውን ክትውስዕ ምስ ስድራኻ ማለት እዩ። ኣስፍሕ ከተብሎ ዝኾነ ነገር፣ أيام أكل وشرب وذكر الله عز وجل፣ መዓልቲ ናይ ፈራሕ እዩ እዚ። ስለዚ ኣብዚ መዓልቲ እቲ ሙባሕ ድኾነ፣ እቲ ፍቑድ ድኾነ ዝኽልክል የብሉን ማለት እዩ። ላኪን ካብቲ ሸርዒ ድወፀ፣ ካብኡ ዓይነት ናብኡ ገፅካ ክትከይድ የብልካን ማለት እዩ። ገለ ገለ ሰብ ኣሎ፣ ስብሓንላህ፣ ሮሞዳን ውድእ ምስ በለ ነቲ ዘንብታት ተኸልኪልዎ ዝነበረ ኣብቲ መዓልቲ ዒድ ድማ ዘንቢ ዝገብር ኣሎ። ላ፣ እዚ መዓልቲ እዚ ሽኩር ናይ ረቢ ትገብረሉ እዩ፣ ዚክር ናይ ረቢ ትገብረሉ እዩ፣ ዝያራ ትገብረሉ እዩ። ብኸምዚ እዩ ክሓልፍ ዘለዎ ማለት እዩ። ያ ሰላም፣ ያ ሰላም። ጠብዓን እዚ መዓልቲ እዚ እውን ክንስሕቶ ደይግባኣና ነገር እንታይ ኣሎና? ዝያራ። ያ ሰላም። እዚ መዓልቲ እዚ ሲለት ራሒም፣ ኣብ መቕረባና ክንበጽሕ። ገለ ገለ ቤተሰባት ኣለዉ ደሐጉሱኻ ኣብዚ መዓልታት እዚ እንታይ ይግብር ማለት እዩ? እዚ ዒድ እዚ ወይ እንዳቦኦም ይእከቡ፣ እቲ ዓቢ ሰብ ማለት እዩ። ያ ሰላም። ወይ ዓቢ ሓዎም እንድሕር ዳ ኣቦ ደየለ ኮይኑ፣ እንዳ ዓቢ ሓዎም፣ ኣደ እንድሕር ኣላ ኮይና፣ እንዳ ኣዲኦም ይእከቡ። ኩሎም ኣሕዋት ኣብ ሓደ ኮይኖም የሕልፍዎ። ይሕጎሱ። ሕጂ እቶም ቆልዑትካ፣ ኣንስትኻ፣ ኣሰብኡትካ ብሓንሳብ ተኣኪብካ ሰላም ዘለዎ መዓልቲ ተውዕሎ ማለት እዩ። ከምኡ እንድሕር ዘይተኸኣለ ፋሕፋሕ እንድሕር ኢልካ ኸ፣ እቶም መቕረባ ናትካ ኣብቲ ዘለኻዮ እንታይ ትገብር? ከይከድካ ድማ ንዕኦም ንኽትበጽሖም ከኣ ዝበለጸ እዩ ማለት እዩ። ቅርሕንቲ ዘለዎ መቕረቢ መእተዊ ረኺብካሉ ኣለኻ ማለት እዩ። ካባኻ ኮርዩ ዘሎ መእተዊ ረኺብካሉ። ኣንታ ኣከለ ደኣ ደይዛየረኒ ድብለካ ዝነበረ መእተዊ ረኺብካሉ ኣብቲ መዓልቲ እቲ ማለት እዩ። እዚ መዓልቲ እዚ ያኒ ሓጎስ፣ ዒባዳ፣ ፍስሃ ዘለዎ መዓልቲ እዩ ብፈድሊላሂ ዓዘ ወጀል። ሰሒሕ። ካብ ንግህኡ ጀሚርካ እቲ ምድላዋት ትገብሮ ንኽልቲኡ እዩ። ካብ ንግሆ ተዓጢቕካ ኣለኻ ናብ ሰላትካን ናብ ዚክሩላህን ናብ ሲለት ራሒም። ኣብዚ እዩ ሕጂ ብፍላይ ድማ ዒድ ካብቲ ጽቡቕ ባህልታት ዘለና፣ ከምዚ ቀዲምና እውን ዘኪርናዮ ነርና፣ ናይ ዝያራ እዩ። ከምቶም ዓበይቲ ማለት እዩ። ዓበይቲ፣ ከምቲ ኣብቲ ናይ ሲለት ራሒም እውን ዘኪርናዮ ዝነበርና ማለት እዩ። ርዝቅኻ ከብዝሓልካ ረቢ፣ ዕምርኻ እውን በረካ ክትረክብ ተኾይኑ ሲለት ራሒም እዩ። ሲለት ራሒም እቲ ዝዓበየ ሲላ ቀዳምነት ዝወሃቦ ወለድኻ ማለት እዩ። እንተ ደኣ ወለድኻ ኣለዉ፣ ወላ እውን እኮ ኣብ ርሑቕ ተለዉ እውን ሎሚ ኣልሓምዱሊላህ መራኸቢ ኣሎ ማለት እዩ። ደዊልካ እውን ከመይ ውዒልኩም፣ ከመይ ኣሕሊፍኩም ዒድ ክትብል፣ እዚ ሕጂ ከምዚ ባህሊ ጥራሕ ክንወስዶ የብልናን። እዚ ካብቲ ዓበይቲ ዒባዳታት ናይ ዲንና እዩ፣ ሲለት ራሒም ክበሃል ከሎ። ነዚ ሕጂ እዚ ኩላ ግዜ ኣብ ልቢ፣ ያኒ ከነሕድሮ ዘለና ማለት እዩ፣ ንያ። ኣሕያነን ኣሎ ስኒ ኢሎምኻ፣ ዓዳ ዝነበረ ናብ ዒባዳ ይቕየር። ሰንኪ ብምንታይ ተቐይሩ ዘሎ? ብሰንኪ ንያ ማለት እዩ። ገለ ስራሓት ኣሎ ንእሽተይ ከሎ ኣብ ቅድሚ ረቢ ዓቢ ይኸውን ማለት እዩ። ገለ ድማ ዓቢ ከሎ ድማ ንእሽተይ ይኸውን። እንታይ እዩ ዝቐያይሮ ዘሎ ተተባሂሉ ንያ ማለት እዩ። እዘን እቲ ንያና ስኒ እዚ መዓልቲ እዚ ናይ ሓጎስ እዩ፣ እዚ መዓልቲ እዚ ናይ ፈራሕ እዩ። ብፍላይ ድማ ንቆልዑትና፣ ንደቅና። ምኽንያቱ ዝኾነ ሰብ ሕጂ ክዝክር እንከሎ መዓልቲ ዒድ ክራኸቡ ከለዉ እንታይ ኣንታ ዝነበርናዮ ዘሕለፍናዮ ቀደም ከምዚ እዩ ነይሩ ኢሎም ናይ ምንታይ ይዝክር ኣሎ ሰብ? ናይ ቁልዕነቱ ይዝክር። እዚ መዓልቲ እዚ ወላሂ ኣሞይ ከምዚ ትበኒ ነይራ፣ ጎረቤተይ ፉላን ክንድዚኤን ይህበኒ ነይሩ እንዳበሉ ድሕጎስሉ ዓብይ መዘከርታ፣ ዓብይ ጽልዋ ዝገድፍ እዩ። እዚ ዒድ እዚ ከምኡ ዓይነት ኢና ከነሕልፎ ዘለና ማለት እዩ። ኣስላማይ ኩላ ግዜ ኣብ ዝኾነ ኩነታቱ ግድን ኣይኮነን ርኹብ ክትከውን፣ ግድን ኣይኮነን ያዕኒ፣ ከምቲ ትደልዮ ዘለኻ እቲ ኩነታት ክኾነልካ። ላ፣ በቲ ዘለካ፣ መዓልቲ ናይ ሓጎስ ምዃኑ፣ ቆልዑትና ክሕጎስሉ፣ ኣንስትና ድሕጎሳሉ፣ ዓበይትና ዝኸብሩሉ፣ ከምኡ እንዳበልካ እቲ ጽቡቕ ነገራት ክሰፍሓሉ ዘለዎ መዓልቲ እዩ። ረቢ ወፍቐና ኢንሻኣላህ። ኣሚን። ስብሓንላህ። እዛ ናይ ቆልዑት ተዛረብኩማ ሸኽ ሳላሕ ዓባይ ነገር እያ። ሕጂ መን ኣሎ ንሓወቦኡ፣ ነሞኡ፣ ንሓትንኡ፣ ነኩኡ ደይዝክር? ኣብዚ መዓልቲ እዚ ክትከይድ እንከለኻ ብብሽኮቲ ዲኻ ትዝክሮም? ብሰልዲ ዲኻ ትዝክሮም? ንሶም ድማ እንታይ ነይርዎም? ሚዛን ነይርዎም። ዓበይቲ እዮም ነይሮም። እቲ ሕርካም ወላ ትኹን ድሃቡና ክሳብ ሕጂ ኣይንርስዖን ማለት እዩ። نسأل الله سبحانه وتعالى أن يجعلنا من المقبولين. وبارك الله فيكم شيخنا. بارك الله فيك. الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد. بفضل الله عز وجل ደርሲ ናይ ሰላት ኣልዒድ ወይ ደንብታት ናይ ዒድ ኩሉ ኣብዚ ወዲእና ኣለና بإذن الله سبحانه وتعالى። እተን ተሪፈን ዘለዋ መዓልታት ደንብታት ናይ ረመዳን ዝተረፈ ክንህብ ኢና بإذن الله سبحانه وتعالى. ونسأل الله سبحانه وتعالى أن يجعلنا من المقبولين. ክሳብ እቲ ዝመጽእ ደርሲ ብሰላም ረቢ ስብሓነሁ ወተዓላ ደራኽበና። سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.